ይቕረታ ስውእቲ። ኣብ ቦታ ዝኽርኺ ጠጥዋፍና ሒዝና፣ እንተተጸቢኽሞ እንተስኢንክና፣ ኣበይ ኣለኻ፣ ኣበይ ኣለኺ፣ ኣበይ ኣለኹም እንተኾይኑ ሕቶኺ፣ ንሕና ደኣ ኣበይ ዘይንህሉ? ኣብዝን ኣብትን ኣለና ፈቐዶ፣ እቲ ዝሓለፍኩሞ መሊስና ንኸዶ፣ ቃልስኹም ሕልፈትኩም ናብራኹም ንደግሞ። እታ ሃገር ንቡር ሓሪምዋ፣ እታ ስድራ ንቡር ርሒቕዋ፣ ኣብኡ ኣለዋ ብሓንሳብ ይዓንዋ። እንተውሒድና ንብዓት፣ እንተኽፊእና ዕሊ፣ እንተንኢስና ጥዋፍ፣ እንተውሒድና ዝኽሪ፣ ይቕረታ ስዉእ፣ ይቕረታ ስውእቲ፣ ናትና 20 ሰነ ኣይኮነትን ሓንቲ። ድሕሪ ምኽታም ገድሊ ዝወሰደ እልፊ፣ ድሕሪ ምውላድ ሃገር፣ ድሕሪ ድምፂ ህዝቢ፣ ይመጽእ ዘይበልናዮ፣ ዘይተጸበናዮ፣ እንቋዕ ኣይትሰምዑ እቲ ዝኾንናዮ። ክንደይ ሓዘን መጺኡ፣ ክንደይ 20 ሰነ፣ ዕለትን ወርሓትን እናቐያየረ፣ መስከረም ነልቅስ ናይ ዝተሰወሩ፣ ናይ ዝተጨወዩ፣ ናይ ዝተኣሰሩ፣ ጥቅምቲ ንሓዝን ናይ ዘይቀበርናዮም፣ ኣብ ሰሃራን ባሕርን ናይ ዝቐበጽናዮም፣ በታ ዝወጽዋ ደሃይ ከይገበሩ፣ ህይወቶም ከድሕኑ ብሞት ዝተኸትሙ። ናይ ኣደ እሞ ኸኣ ዘረባ የብሉን። ጸዊኻ ኣይውዳእን፣ ጉሂኻ ኣይውጻእን። ውሻጢኣ ጥርሑ፣ መኣዳ ጽምዋ፣ ገበላኣን ደምቢኣን ቁሪ ምስ ኮንዋ፣ ንጎሆ ብኽያት ምሸት ቁዛመ፣ ቀለባን ናብርኣን እናኾነ፣ እንታይ ዘጽቢ ኣለዋ 20 ሰነ? ዓመት ሙሉእ ኣብ ዝኽርያ ዘላ፣ ጽቢ ጽባሕ ምስ ንብዓት መዓላ፣ በኹሪ ሂባስ ንኡስ ተመንጢላ። ዓደይ ኤርትራ፣ ኣደይ ጓል ኤርትራ።